ኣብ ውሽጢ ኣውቶቡስ ኮፍ ኢሉ ኣብ ሕልም ዝበለ ሓሳብ እኳ ኣእትዩ እንተነበረ ኣዒንቱ ግና በቲ ቤት ቱር ሓሊፈን ይጥምታ ነበራ። የገዳሲ ንዝኾነ ነገር የቕልበሉ ኣይነበረን። ኣብ ሴማፎሮ ግዳ ኣውቲስታ ተሪፍ ረይኑ ስለ ዝሓነ ናብ ውንኡ ብስምባደ ከም ዝምለስ ገበሮም። ዋላ እቲ ኣውቲስታ ኣብ ሓሳብ ዝኣትዩ ዝመስል ቀይሕ ተወሊዑ ከሎ ክጥሕሶ ክብል ሓንደበት ፍሬን ሒዙ ልብና እምበር መሽቶ እንዳበለ ናብቲ ዝጥምቶ ዝነበረ መሊሱ ዓይኑ ምስ ተደደግነም ሓንቲ ማእከላይ ቁመተ ጓል ኣንስተይቲ ኢዳ ኣጣሚራስ ኢላ ንቅድሚኣ ክትጥምት ኣዘበም። እቲ ናይ ኣጋር ሴማፎር ቀጠለ ወሊዑ እኳ እንተነበረ ብጀካ ንሳ ካልኦት ይእሰግሩ ነበሩ። ለምግዲ መዓልቲ ምስ ገሊያ እንዳበለ ኣተበግስባ ይብል ነበር ምስ ነፍሱ። ጓል ግና እግራ ከተንቀሳቀስ ኣይተረኣየትን። እኳ ደኣ በንጻሩ ቀይሕ ተቐይራ እታ ኣውቶቡስ ቀጠለ ስለ ዝተወልዐላ መንገዳ ገበረት። ክሳዱ ጠዩ ካብቲ ኮፍ መበሊኡ ሓፊሉ ካብ ቅድሚኡ ክሳብ ትስወር ጠመቶም። ከምኣ ኢላ ክትውእል እያ እዚኣሽ ንእሽተያ ትመስል እንታይ ማዕረክ እንድኡ ዝሓስባ ወይ ጉድ እንዳበለ መውረዲቱ ፌርማታ ስለ ዝኣሓለት ወረደም። ንፅባሕቱ ቀደም ኣብ ሓደ እንዳ ዝፈልጦ ውራይ ተኣዲሙ ምስ ከደም ኣብቲ ገዛ ብዙሓት ኣዋልድ እኳ እንተነበራ ሓንቲ ግና ኣብ ኣልብኡ ሰሓበቶም። ነዛ ጓል ዳ ኣበይ ዝፈልጣ እንዳበለ ምስ ውሽጡ ኣብ ቃልሲ ከሎ ድንን ምስ በለት ነታ ኣብ ከሳዳ ዘላ መስቀል ምስ ረአየ ብቅፅበት ክዝክራ ግዜ ኣይባኸነን። ኣታ እዚያ ደኣ እታ ናይ ሴማፎሮ እንዲያ እንዳበለ ደጋጊሙ ከፍጠላ ጀመረም። ኣብ መንጎ ጓል ኣዒንታ ናብኡ ምስ ሰደደት ዓይኑ ኣልዩ ግና ኣያቋረፀን። ንሰውን ኣስተባሓለትሉ እሞ ምስተን ኣዋልድ ሓሸሾክ ክትብል ጀመረት። ንሳትን ምስ ኣውክነን ክጥምታ ጀመረም። ናይ ዓይኒ ውግእ ዝኸፈት እዩ ዝመስሉ መወዳእቱ ግና ምእንቲ ርእስኡ ንገዝኡ ዝኸደለስ ኣስለ ዝኣኸለት ናብ መፀበ ኣውቶቡስ ገጹ ኣበለም። ንሳን ግዲ ክትኸይድ ደልያ ኮይና ናብኡ ገጻ ኣበለት። ተጠማሚቶም ኣይተዘራርቡን። ኣውቶቡስ መፂኣ ደየቡ። በቤኖም ቦታ ሓዙ። ውሽጡ እንታይ ትፅበ ኣለኻም ተዛርባ እንዳበሎ ደፋፍኦ ግናም ክዛረባ ኣይተሰምዐን። መውረዲታ ስለ ዝኣኸለት ነግፈረግ ክብል ጥምት ኣቢላ ተወረደት። ዋላ እኳ ክላለያ ድሌት እንተነበረስ ኣን ሙሳን ግና በቃ ወዲዳ ኸደት። ኣኻሉ ኣብታ ኣውቶቡስ መንፈሱ ግና ምስ ኣተኣዘረ ናብታ ብፅሟ ዝተበልዐት ቤቱን መወዳእቱ ሰምረሐም። እስካቡሊ ይሰርሕ ይበልዕ ይድቀስ ኣፍቃሪት የብሉ ሰበይቲ ዋላ መሓዛም ግዳ ሓቂ መጀመርታ ኣፍቃሪት ነራቶ ግና ግዜ ኣይትሕበልንኻ ስራሕ ጥራይ ኢኻ ትብል ብምባል ጣንጢናቱ ኸደት። እንተኾነ ካብ መምክኒት እያ ተጠቂማትሉ እምበር ልባ ስለ ዝሸፈተ እዩ ካብ ሂወቱ ወፅእ ኣብ ካልእ ወዲ ተብኣተይ ኪዳ ዝተዓቆበት። ሕማቕ ነገሩ ግና ክሓስማ እምበር ክጥዕማ ኣይተረኣየትን። ንሱ ግና በቃ ምስኣ ካብ ዘፈላለ ምስ ኣዋልድ ዘለዎ ፋይሉ ካብ ዝኣፅቡኡ ሕዱ 4 ዓመት ገይሩሎም። ምስኣ ካብ ዘፈላለውን ለይትን ቀትርን ስለ ዝሰርሕ ገንዘብ ሒዙ ድሓን ዝኾነ መኪና ይዝውር ብሕፅር ዝበለ ነብሱ ይዓለን ፅቡቕ ናብራ ዝመርሕ ምስርሑን ፅሑፍ እዩ። እዛ ጓል ደኣ እንታይ ኮይና ካብዛ ቀድመይ ምልጋስ ተኣቢ ዘላ እንዳበለም ምስላ ካብ ዝኽሪ ኣእምሩ ክኣልስ ግና ሕልኽ ዝሓዘይ ዝመስል ቤን እኳ ደኣ በንጻሩ ደጋጊማ ኣብ ቅድሚኡ ተቐጀለት። ኣብቲ ገዛ ቃሲኑ ኮፍ ክብል ኣይከኣለን። ናብ መደቀሲ ክፍሊ ይኸይድ፣ ናብ ሳሎን የብል፣ ናብ ክሽነ መሕፀብ ነፍሲ ቲቪ ይውልእ፣ ናብ ሞባይሉ ይምለስ። ብዝኣ ስራሕ ክሓስብ ይደሊ። በቃ ብዙሕ ፈተነ ግና ዝገበርካ ግበር እምበር ፈፂሙ ኣይወፅን ኢላ ኣቕበፀት። ንዘይፈልጣ ሰብ ማዕረክ እንደዚ ንሕሳብ ዳ እንታይ እንዳበለ ምስ ነፍሱ ቅልሱ ቀፀለም። ኣብ መወዳእታ ተሳዒሩ ደጊሙ ክሪኣ ተመነግን ብይን መንገዲ ሓሰበ ኣሰላሰለ። ናይ መወዳእታ ፈታሕ ዝመፀሉ ንዋና እቲ ኸይድዎ ዝነበረ ውራይ ዝፈልጦ ሰብ ብዛዕባ ምሕታት ነይሩ። ዕድሉ ፀቢቕሉ ቴሌፎን ቁፅራ ረኸበ። ሕጂ እውን ካልእ ፀገም ተፈጥረም። ንክድውል ድፍረስ ኣነ ድሮ ቁፅራ ዘይተፈለጠት ጓሊሉ መስጊቦ እዩ። ልዕሊ 10 ግዜ ክድውል ፈትን ግን ክሓርመት ከሎ ይዓፅዋ።
دفرت كابتقو كيلومترات رحاق وأنا والحدا زي قد شن زنبركو سبسي أب كمز خود أندابلا أكند زدول بقى نكفرك قبل كيدا ولا سوني آخلو أب سرح أبلم أيو ألتكالو إلون جاز أتملسة صبك بل أي ترعين كأعرف أنكم أمود أتقده ورا زيد ولا أنت دو كتقبرنا أندابلا ننفسو أدفافيرو لبو اندحارمت دولم حدا كلتا سلست أربعة اندابلت أوقات أقام أصبع تسفى أمقراصن حلو من كبل زبل دمس أقوال أنستيتي بسم بعد كابت سالون حافكوف أبلوم من يخبلام حلو من كبل بلد دقيمة آتا تزاربا اندابلا ذكر اللو سبقو أبتقو انتزي حلوة نبرت جزء جنا يفتطلو يحلوم حلو من كبل إلى مسلسات حلو قبل تسعيرو أو تسعم حلو من قبل كتب الحج تزاربت عنيلو كمزة ندادي أزود أتمقينا نقيس وترفم أمونس خمن كتبل كتب برابرو فتنت أنا دقا مني ننفس حاتته أمو عيت حازلي دا أمبر زي تزارب انت خونكا كأعطي سب أمسمر دو أبيلي الزاربة كازلوخو نسبلتهم كي تزاربن كي تردون أب إزنا مس أتصوا أنت دعالي جيريلو مس نفسو أب حلم زبالة بأس أتو أوا أنت يجير أتا اندابلة أقرقرم نساق دا بزح كي تقدست نابتي أقاريس أتو زنبرت سبتملست نصب حيتو تماتيو دولم أي سمعتان قدو خينا أي تقبلتن كلا حجد أنت أمسلا كتقبل اندابلة موبايلو سنديو ناب تيبي اندا قامة خلوم دحري آثار تدا إخوون دولت بحاقوسن سنبادن سنئتو تفرارق أب آقا مئتسوا زليلو نيك أطلع ملكت تقاط حيلو منكبل بلا بزيلبو أنا مبر منكبل ميسكول سلز أنحني زدول زلخو نسبلتهم هجس قدن كزارب سلز نبر أنا دايلو تنبلا يهمو نسخة نسبلتو أنا دايلو تقل زرابين توتص أبقرور أوكينا أعلبت أتحوي تزاربا نسبلتو مسنا حرق أنام مفلات أتفلت أنخي أنيز فلتكي زرب أوكي ود أخلهم أزن أتصبتو نسوقنا زلا مسلاتو زرب أيقص نبرم دليتو مستزاربا ملس تتصبقنا بين قدم استأتصبت زلون زيلون مستزاربكوس أب أتصب تليفوني اندابلا كان زحبو مسنا حرق أنو نعمدك أسيقو أبلن صبحتو بسرح سلستوت رأي دولا بدحر أزلام آلتقن دولة درونتا قوصري على لا تسلز نبرت تقبل أبلام أتحوي صراحة بالكاندي أنت يسأقم كامس بلتو تسأقمي باللنقنا تسمعني فقالنا أنت خونكي حانصاب دو كزارب نسبلام هالرئيس كتزارب بلد مفلات أتفلت النخي وي من الوقت حدا جيزي أريخنك تكون تخليخي أنا قنا أبكلت أقات أمي أريك اللخو أمونغو كل فعبيل أمو أنت يخا كتل دليحا نسبة لتو قبل زلكو دا كلالي كدلي نسبة لا وراك جمرون ماني تليفوني هيوكا كاب دحر حجي نابزا موالي قسكك حدو المبال أتصوتم حتى انت دا كرئوا كلو مسكين تمثل زيلومي تقديسس أبتواغا لانكود انت مو أتودي دحر حجي زدول ديو مسيلو ايلو نابدك أسو أبلم كان تازبلون حدا كلتا مقالت تتصمم كين اوغنا خلص سلازيك على دولم اندا سمعت رأيت أزقتت داقمة زيقد فني زودي انت يجري اندابلت أنصار سألت أب سقزبلت لغزي زيادة نخرفاك حنطا كربت جمرم جن انت ممود آتو أبني بلوخ مزقب أسفرتو كرخبا انت بلبين نابتي قصر تليفون زحوسب كايدي والقنام صبوكي مسلازي تسمو أيوالون لبو تقالوت كل نجار كي تردقه عنداس الأمس للسوق قدمو سقمو زنبر ودي كامشن تجمعنا دحريت كونام
ነፍሱ ንፋስኣት ወላ ጓል ፈጺማ ክትሰደይ ከኣለትን ዝረኣያ ጻዕዳ ትኹን ጸላም ንሳ እንዳመሰለቶ ተሸገረ። ኣብ ብርቱዕ ፍቕሪ ወዲኡ ግን ድማ ብሰንኮን ሕይወቱ ተበላሸወ። ጻዕራም ሰራሕተኛ ዝነበረ ወዲ ኣብ ስራሕ ተደጋጋሚ ጌጋታት ክፍጽም መጠንቀቕታ ክወሃቦ መወዳእቱ ተሰጎገም። ዝገደደ ኣብ ገዛ ኮይኑ መሓዛ መስተ ኮይኑ ተረፈ። ነቲ እክብ ዝሓገይ ገንዘብ ክበልዑን ጀመረ። ጭሕሙ ነውሐ፣ ጸጉሩን ከምኡ ኩሉ ነገር ኣጽሎ ሕይወቱ ፍሕብትን ኣቶም 6 ወርሒ ምስ ገበረ ኣብ ተመሳሳሊ ቦታ ተመሳሳሊ ቁጽር ኣውቶቡስ ደው ኢላ ተኣዘበም። ልቢ ብሓጎስ ነጢራ ክትወፅእ ደለየት። የግዳስ ቤና ነበረትን ምስ ወዲ እምበር ንኡ ግዲ ከይገበረሉ ኣውቲስታ በጃኻ ብኣውደን ኢሉ ለመነ። ኣውቲስታ ገና ኣብ ሴማፎር እሞ ከዓ ኣብዚ ፌርማታ ከውርዶ ፈቃደኛ ይነበረን። ኣታ በጃኻ እንዳበለ ከሎ ንሳ ሰጊራ ሓለፈት። መኪና እውን ተበገሰት። ኣብታ ትቕጽል ወሪዱ ንድሕሪት ብጉያ ተመልሰም። እቲ ከባቢን ከም ሕሱም ፈተሹ። በቃም የማን ጸጋም ላዕልን ታሕትን በለ። ግን ጓል እንተበልካ ጓል ትመስክር ሸታማይ ኮይና ተረፈት። ብሕርቃን ተቃጸለ። በቃ ተጸጊኡ ኣምሪሩ ናይ ብልቡ በኺሙም ተስፋ ቆሪጹ ብድድ ምስ በለ ብክልተ ኣእዳዋ ሓድሽ ክዳውንቲ ዝሓዘ ሻንጣ ሒዛ ሕርግ በለቶ። ዋላ ሓደ ኣይተማትአን። ብክልተ ኢዱ ኣብ ከባቢ ኮፍ መበልዓ ሒዙ ሓፍ ኣቢሉ ብዘይ ልቡ ኣብ ግንባራ ደጋጊሙ ጸሞም። ጓል ምስቲ ጭሕሙን ጸጉሩን ገለ ናይ እንዳመንጽሉል ገጢሙን ዝበለትያ ትመስል። ብኣይዋት ነዛ ከተማ ክልተ ገበረታ። ብስምባድ ኣውሪድዋ ቀባሕባሕ በለ። ኣነ ድሓን ኣይትሰምዲ በለ። ደጋጊሙ ሰባት ተኣከቡ። ድሓያ ሓተቱ ፖሊስ ክጽኡ ምስ በሉ ግና ድሓን ይፈልጤ ስለ ዝበለት ነናብ ጉዳይ ማበሉ። ዋላ እኳ ተሰንብድ ወዲ ሓገራ ስለ ዝኾነ ዝኾነ ይኹን ኣሓሊፋ ክትሕቦ ፍቃድንያ ስለዚ ነበረት እያ ድሓን ኢላ ዘፋንወቶም። ንምዃኑ መን ኢኻ? እንታይ ጸገምካ? እንታይ እዚ ጭሕምኻ ጸጉርካ ኮታስ ኩሉ ኣከዳድናኻ? ኣድራጋ ሕቶ ኣዝነበትሉ። ሓጎሱ ወሰን ስኢሉ ከኽመስምስ እምበር ክዛረብ ኣይተሰምዐን። መልሰለይ ባእ ምስ በለቶ ሓደ ነገር ዶ ክነግረኪ በላ ዓይና እንዳጠመተም። ሓራይ እንታይ ክሰምዓካ ምስ በለቶም ሕጂ ዝውለድ ዘለኹ በቃ ሕጂ ምስ በላ እዚ ሰብ ደኣ ኣይተዓይን ምስኪነ ስደቱ ከኣክሎስ እዚ ኩሉ ከርተት ኢሉ መፅኡ ኣብ ናይ ሰብ ሃገር ክጽላል ይገርሚ እንዳበለት እንታይ ማለት ከ ምስ በለቶም ኣይፈለጥክንን ኣነ እኮ ማን ሞ ክትብልያም ብኣግርሞት ቅድሚ ሕጂ ነፋለጥ ኢና ምስ በለቶም እወ ንፋለጥ እወ ኣቲ ንኣኻ ክረክብ እንታይ ዘይፈንቀልኩ ክንደይ ጎደናታት ዘወር ዘይበልኩ ንኣይ ደኣሞ ንምንታይ ምስ በለቶ ድሓን ንሱስ እንኳ ጥራሕ ሕጂ ረኸብኩ ቃል እትወለይ ካብ ሕይወተይ ከምዘይ ትወፅእ ቃል እትወለይ ከምዘይ ትፍለይኒ ምስ በላ ኣታ ብሰንኪ ጓሎ ተጸሊሉኹን ኣታ ተመሳሲለ ይደኹን እንታይ ዝነግኦ ኣጨነካን እኮ እስከ ንኣብዚ ካብ ፈዓቲና ቀስና ክንዘራርብ ብኸም ዘሎ ገዲፋቶ ክትከይድ ስለዘይደልየት እያ ሒዛቶ ናብቲ ካፈ ዝዓውተት። ካፕችንኡ ምሰተይ ተረጋጊእኻ ቀሲንካ ተዛርብ ስለ ዝበለቶም ኩሉ ብሰንካ ዝኾኑ ካብ መጀመርታ ክሳብ መወዳእታ ምስ ነገራ ብጣዕሚ ሰንበደት ደንገጸትን። ኣነ ደኣ ከምዞም ስኢሎም ኣፍቂርና ፈቲናክ እንዳበሉ ዘላገጹ ሰባት ክሓመስልከን ኣንታ መዓልታዊ እልፊ ዝጠቕሙን ዘይጠቕሙን እንዳደውሉ ስለ ዝርብሽኑ ከዩ ከምኡ ሓሲበ ዝኣጽኻ መን ምዃንካ ነጊርካ እንተትኸውን ኣነ ዘይ ኣብታ ኣውቶቡስ ክላሊካ ደልየ ዝነበርኩም ካብ ሕጂ ክዛረብን እንዳበልኩ ከተዛረብካኒ መውረዲተ ኣኺላ ገዲፈካ ወሪደ ብዝኾነም ብሰንከይ ዘይምስል ብምሳልካ ይሓዝን ናብ ሕጂ ጭሕምኻ ተላጸ ጸጉርኻን ከምኡ ተቆረጽ ድሓን ዝነበርካ ወዲ መኾስ ተቐይርካ እሞ ከዓ ብሰንኪ ዘይትፈልጣ ጓል ሓደ ክልተ መዓልቲ ርእያልካ ብጣዕሚ ተገርም ስብኻ ኢላ ሒዛቶ ናብቲ እንዳ ቀምቃማይ ኣበለት።